راديو إرنا راديو إرنا كاب كتما باريس محلالف لإرتارن غازت إنياتا زدالو نتا راديو عزوز سلامتنا تقبلوا أبستفل عليه كرنات عالم كوينكم نمدبات راديو إرنا تكتاتلو زخبركم سمعتنا نايلو مقدام سلسة مسكرم كلتشحن إسران كلتن فنونا يفلمالو أبنايلو متحسونا أبسوم زغنايو زيناتاتو شتهاجرن وطعن حزنا لكم كريمنا لنا كسافة أمي مدبنا مسانا حبركم كتسانحو بخبر عدماكم مس راديو إرنايكم زلكم زخبركم سمعتنا إزي صومناوي في تساميتاتيو أبناي سنبت في تساميتات فدرالو منجس إثيوبيا بكتما مقالة دبداب نفرتي مكيادو كابا هقراوي محبرسب عالم كبيت تقاومو بزغربولو زلقوان توساقين اي نفرت مدقعت غكايد مخانو تنكيقو بعال سلطان مراقبيتات قدامي منيستر أبزوطو حدسير مغلطي بفلاي هزب تقراي كابو تهدراوي كبابيتات كإلا تحساسيبو أتي تمالي بمحبراو مراقبيتات زوطو مغلطي ناب هزب تقراي زعلم أكوان تغنى أبتي زوباز ركب هزبي أغلقلوت إنترنت سلازي ركب زلو أتمت أنقغتا حلف النت زغودلو يزبل نغفيتا يزنبولو منجس إثيوبيا أب كتما مغالة زكايرو دبداب نفرتي هتسانات زركبوهم بركت زبولو سبات مويتو من قوسيلو من يوم حيلتات تقريب زوطو مغلطي أتي فدرالاو منجستي هتسانات أبزاوتلو كبابي دبداب كايد مجمارو ملكت كبيت أتسفايو كبلو كورنينما منجس إثيوبيا بوغنو اتدبداب نفرتي وتهدراو علاما زغبري نيرو بمبال نموغداتي سلاموين سبات هو حد زمهازو درامايو بمبال ناي آلوتا ملاشي بلو ودب حورات اقرات نتي دبداب نفرتن آبتسانات زوردو موغداتن بمخنان حجون توصي بغص بدويلو زيت سلام قصل تمحسينو أبتي بعربي كبابي فرق معالتي كم زجمر السجلس دبداب نفرتي هتسانات زتصاوتلو كباب دامبر وتهدراو من هاريا أي نبرن كبل أكادي سراح هوسبيتال عيدر الجزيرة بزابوك الجليتو نربع توارح تصنيعو زصنحة جيزاوي توصيدو نايم بالسمع متحاسو كلت يوم وقنات حد حركو وقاقسن كلو حيل اير إثيوبيا نتي بعو حد زفنو متقعتي قبر ملسن مهابزن كادا دبداب نفرتي حجون كايديو كبليو بعد ما زمر رغبيتات منجست زتنكا أب جيبوتن سيشيلسن كلت أوان قص نقص تراخيبهم كمز زتايو زنقرالهم كلت يوم وقنات كوينات بغص بدوابيلهم زت سلام انتزي جميرهم أب سلام أو هزبي كورد زخيل قرآت نمقماتو زشقر كهوني قبل أهقراو محبرسب علم محس انتو غريبو أب ليبيا كتما تريبولي أمنغو تغناغنتي وتهدراوين حيلتات كوينات كمستقايدة كابتا هاجر سفنو زينا ملكيتوم اتي بقدام عسرين شوعات النحاسة كمستجمر السجل كوينات أمنغوتوم نمبرغاون معرباون كفال تهاجر تغوطات إرمزلو حيلتات كهونن كلو بوحدو عسر تخلت سلامين سبات كموتن كلو كالوت 80 شوعاتن كا قوسيلوم حكمنا ورديتي قبرلوم كمزلو أجانس فرانس برس أملكيتو بريزيدنتو مريتش ليبيا أبزحل فورح تحساسي ككايد نيروا انتقونا سلطان حيزولو عبد الحميد دبيبا نتو مريتشا نزي توسن اوان اناوي حوا نمبرغاو ليبيا زعبل البايتو أبورح تكمتي نايقز زارسو قدامي منيستر نفتحي باشاقا دحر ممراتو أمونغوزوم كلتو تهدران حيلتات وطر سفينو التي تمال قدام أما أكل كتماسو العقيقت سراويت باشاقا قبل علي زقوعات زنبرة كافلاي سراويت دبيبا تغسي مسكفتيو بغصبت نامولو كوينات عريقو دحري موداق سرعة ولك أملاخي معمرة القذافي رقوق منقسي كتمسرت أبزي كالت ليبيا نتنايت التحقوفت التغيمم حيالو ناشتو حيلتاتن ملشاتاتن قبل علي إرتراوين زركبوهم زيقاتات حيالو هقرات قفعن مجويتن كايدو تصني حميام نمتحلالف مسمر كثمات ايز نايمن بزملكت امانغو ملشحوتن منغستن سالساي زورزتا كايديو اتي يابز زغصل معلتات اب كثما عمان نا يوردانوس كايتو تينزولو زتا حوتي بودب حورات هاقرات زغربا حيالو امامتات كنت دحر مصنحيو كايت تمديبو زلو ابزا اخيبا كلت يوم وقنات اب سمع انت بتحهم جزاوي توصيدو نايم بالسمع بشدي شوارح كنواح دمو سرحتنياتات زغفلولو منقدتات كركب
ካብ ሰንዓ ማዕረፎ ነፈርቲ ዝካየድ በረራታት ክውስኽ ካብ ወደብ ሑዴዳ ነዳዲ ናይ ምትሕልላፍ ዓቕን ክውስኽ ዝብሉ ዕድላት ዝኸፍት ከም ዝኾነ ውድብ ሕቡራት ሃገራት ገሊጹ ኣቐድም ኣቢሉ ኤምባሲ ሕቡራት መንግስታት ኣሜሪካ ብየመን ምስ ሰበስልጣን መንግስቲ ቀጻሊ ዘተታት ከካይድ ከም ዝቐነየ ማዕከናት ዜና ካብቲ ሃገር ሓቢረን ቀንዲ ዛዕባቲ ዝተኻየደ ኣኼባታት ኣብ ከተማታት ሑዴዳ ጣይዝ ሓጃ ሰዓዳ አልጀዋፍን ማሪብን ብምልሻ አልሑቲ ኣብ ልዕሊ ሰላማዊ ህዝቢ ተፈጺሞም ዝበሃሉ ግፍዕታት ዘተኮር መንባሮም ይግለጽ ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ኣብ መንጎ ፌደራላዊ መንግስቲ ኢትዮጵያን ሓይልታት ትግራይን ኩናት ኣብ ዝቕጽለሉ ዘሎ እዋን ሓይልታት ትግራይ ሓያሎ ከባቢታት ከም ዝተቆጻጸሩ ገሊጾም وهاب قال حوحات ጌታቸው ረዳ ብዕለት 28 ነሐሰ ኣብ ዝሃቦ መግለጺ ሓይልታት ትግራይ ኣብ ክልል ኣምሓራን እትርከብ ከተማ ቆቦን ካልእ ከባቢታትን ኣብ ዝተቆጻጸሩሉ ብኣሽሓት ዝቑጸሩ ወተሃደራት ፌደራላዊ መንግስቲ ከም ዝተቐትሉ ገሊጹ እንተኾነ መንግስቲ ኢትዮጵያ በጎኑ ኣብ ዝሃቦ መግለጺ ህዝቢ ብጻዕቃ ኣብ ዝቕመጠሉ ከባቢ ኩናት ብምክያድ ንዝመጽእ ዕንወት ንምውጋድ ሰራዊቱ ካብ ከተማ ቆቦ ስሒቡ ኣብ ከባቢታት ከተማ ዓሪዱ ምህላው ገሊጹ ሰሜናዊ ክፋል ኢትዮጵያ ዝኾነ ጋዜጠኛ ኪኣትዎ ብመንግስቲ ስለዝተኸልከለ ብኽልቲኦም ወገናት ዝውሃብ መግለጺታት ብሳልሳይ ኣካል ንምርጋጹ ኣሸጋሪ ኮይኑ ይርከብ መንግስቲ ኢትዮጵያ ህወሓት ትሕቲ ዕድመ ህጻናት ብምዕስካር ማዕበል ድሕሪ ማዕበል ናብ ኩናት ብምጥባስ ህልቂት የስዕባሎ ክብል ኣብ መግለጺኡ ዝፊሩ ተመሳሳሊ ክሲ ብውሃብ ቃል ህወሓት አንጻር መንግስቲ ኢትዮጵያ ተዋሂቡሎ ኣብ ከተማ ቆቦን ከባቢኣን ዝርከብ ዓድታት ዝነብር ህዝቢ ህይወቱ ንምድሓን ብብዝሒ ናብ ካልኦት ከተማታት ይሳገም ምህላው ይግለጽ بحبرة أفريقيا زركبهم حيالو وجنات تعرض كايدلو تسن حزة السلام بزيفرة مودو كم زحزنوز قال زلو أهجراو محبرة سب علم أما شر الشاب زت راين زفتح بوليتيكا وفي اللي هو تما إتشحات متفق زي حلف النتاوي كبل يخصص حبرات إمارات عرب أب السودان بعلق نستمزابولو قداز والحاجز بنفرتي كتقعز جميرة ንክስነት ኢማራት ብሰንበት 28 ነሐሰ ኣብ ዘውፅኦ መግለጺ እቲ ግዝያዊ መጽለል ቴንዳታት እኽልን ሃለኽቲ ነገራትን ዘጠቃለለ ሓገዝ ብሰለስተ እብረ ካርጎ ነፋሪት ክጓዓዝ መደብ ተታሒዙሉ ምህላው ሓቢሩ ኣብ ዞቦታት ቡሉናይል ካርቱምን ገዚራን ዝርከብ ህዝቢ ተኣዝዩ ዝተሃስየ ምዃኑ መንግስቲ ሃገር ኣብ ዝገልጸሉ ዘሎ እዋን እቲ ብሕቡራት ኢማራት ዓረብ ዝተለገሰ ሓገዝ ብመንገዲ ኣህጉራዊ ማሕበር ቀይሕ ወርሒ ክባጽሓሉ ምዃኑ ኣመልኪቱ ብሩባጋሽ ናይ ኤርትራ ቢሉ ዝሓልፉ ሓዝን ኣብ ክረምቲ ዘጋጥም ዕለቕልቕን ብዝሒ ዝናብን ንህዝቢ ከባቢ ዓመታዊ ኣብ ጸገም ከውድቖም ጽንሑ ዝፍለጥ እኳ እንተኾነ ናይዚ ዓመት ብዝሒ ግዳያት ግና ብዝተዓጻጸፈ ከም ዝዛየደ ሰበስልጣን ሃገር ይገልጹ ጥሩፍ ጉጅለ አልሸባብ ናይ ሶማል ኣብ ኬንያ ሓድሽ ፕሬዚደንት ኮይኑ ዝተመርጸ ዊልያም ሩቶ ሰራዊት ሃገሩ ክስሕብ መጠንቀቕታ ኣመሓላሊፉ እቲ ጉጅለ ብቐዳም 27 ነሐሰ ኣብ ዘውፅኦ መግለጺ ሕጽያት ተወዳደርቲ ነበር ክልቲኦም ኣብ ናይ ወጻኢ ፖሊስኦም ንምትእታው ሰራዊት ኬንያ ኣብ ሶማል ዕሽሽ ምባሎም ብምግላጽ ኣብዚ እዋን ዝግና ብዘይ ቅድመ ኩነት ሰራዊቶም ክስሕቡ ከም ዘለዎም ኣፍሊጡ ሰራዊት ኬንያ ኣብ መሬት ሶማል ካብ ዝኣቱ 11 ዓመት ኣቁፂሩ ዛጊት ዝኾነ ፍረ ከም ዘምጽእ ዝገለጸ አልሸባብ ሕጂ ግን ናብ ሃገሩ እንተዘይተመሊሱ አንጻሩ ዝቐንዐ ሓድሽ መጥቃዕቲ ክፍኑ ከም ዝኾነ ገሊጹ بحبرة أفريقيا سراويت قراب التهجرات تدقيفو نال شباب كابوزح كوابيتات ريوز صنحة منقص الصومال أبزوان زي تنقراب التهجرات أمنا جزاء رسان كينات تأميدان مهلاوان اتتروف قجلة بب قروب حيل خد اللبير أمهلاويو زقلات الشباب كم تدوب تحسو أب إثيوبيا زكايدو متقعتي تمساسا للسرحيتات أنصار سراويت كينا يدالو خمزلويو زقلت زلو أبز حلف 10 عامات الشباب أب كتماتات كينيا زركب يونيفرستن نعداقا بوتاتن زركبو 4 نفسات لتاو متقعت مكيادو مزاقب تاريخ تهاجر يملكتو مس ريدي إرناكم زلكم زخبركم سمعتنا ازي سومنو في التعميتاتيو أم نايسولس في التعميتات شاموناي أهوراوي كونفرنس نلمعات أفريقيا أبزكايدو لزلو أوان منيسترات قدات وطاي إيرتران جابانن تراخيبهم أبتبعلة 28 نحس استخايد ركب كلتيوم منيسترات جابان أبلع ليوكرين استخايد ورا الرشا تقاوموها مقلات نهاقراو محبر سب عالم أقداسي لاكم التأمن هاياشي يوشيماسا قليتو እቲ ሚኒስተር ጉዳያት ወጻኢ ጃፓን ኤርትራ ኣብ ጎድን ራሻ ደው ምባላኳ ብግልጺ እንተዘይ ተቃውሞ ኣብ መንጎ ኤርትራን ጃፓንን ዝህሉ ናይ ልምዓትን ምትሕጋዝን መደባት ንምስላጥ ኣብ ወጻኢ ጉዳያት ዘለውን መርገጽ ክመሳሰል ከም ዝግባእ ኣስሚሩሉ
ሚኒስትር ሃያሺ ብተወሳኺ ጃፓን ምስ ሃገራት ምብራቕ ኣፍሪቃ ናይ ልምዓት መደባት ብምትሕብባር ኣብ ትሰርሓሉ እዋን ጉሉፅን ተሓታትነት ዘለዎን ኣሰራርሓ ከም ዝገድሳ ጠቒሱ። ኣብቲ ኣጋጣሚ ጃፓን ንልምዓት ኣፍሪቃ ዝውዕል ናይ $30 ቢልዮን ሓገዝ ኣብዚ ዝቕፅል 3 ዓመታት ክትልግስ ምዃና ኣፍሊጣ። እቲ ኣብ ርእሰ ከተማ ቱኒዝያ ዝተኻየደ ዋዕላ ቶኪዮ ንምዕባል ኣፍሪቃ ቀዳማይ ሚኒስትር ጃፓን ኣብ ዘመሓላለፎ መልእኽቲ ሃገራት ኣፍሪቃ ኣብ ባይቶ ፀጥታ ውድብ ሕቡራት ሃገራት ቀዋሚ ወንበር ክህልወን ሃገሩ ከይተሓለለት ክሰርሕ ምዃና ቃል ኣትዩ። ኣፍሪቃ ርእሳ ክኢላ ሽግራታ ባዕላ ንኽትፈትሕ መታን ኣብ ባይቶ ፀጥታ ዘለዋ ኣባልነት ኣገዳሲ ምዃኑ እቲ ጃፓናዊ ቀዳማይ ሚኒስትር ኣመልኪቱ። ኣብ ሰሜናዊ ክፋል ኢትዮጵያ ኣብ መንጎ ሰራዊት መንግስትን ሓይልታት ትግራይን ኩናት ኣብ ዝቕፅለሉ ዘሎ እዋን ኣብ ከተማታት ደሴን ወልድያን ሰዓታት እቶእቶ ተኣዊጁ። እቲ ካብ ሰንበት 28 ነሓሰ ጀሚሩ ግብራዊ ከም ዝኸውን ዝተኣወጀ ሰዓታት እቶእቶ ካብ ምሸት ሰዓት 7 ክሳብ ንጎ ሰዓት 6 ዝኾነ ምንቅስቓስ ከይካየድ ዝቕስብ እዩ። ማዕከናት ዜናታ ሃገር ብዝህቦ ዘለዎ ሓበሬታ መሰረት ምምሕዳር ከተማ ወልድያ ብወገኑ ብኣባላት ፀጥታ ዝተዋህበ ናይ መንቀሳቐሲ ፍቓድ ዘለዎ እንተዘይኮይኑ ካብ ሰዓት 7 ምሸት ንድሓር ናይ መካይንን ሰብን ምንቅስቓስ ኣጊዱሎ። ብተመሳሳሊ ምምሕዳር ከተማ ደሴ እውን ኣብ ክለባት ትርኢት ኮነ ቤት መግብታትን መዘናግዒ ቦታታትን ምእካብ ሰብ ከልኪሉሎ። ከተማታት ደሴን ወልድያን ካብ ሰሜናዊ ክፋል ሃገር ካብ ኩናት ሃዲሙ ክዕቆብ ዝተመዛበለ ህዝቢ ኣዕላቕሊቐን ምህላውን ካብቲ ሃገር ዝፍኖ ዘሎ ሓበሬታ የመልክት። ምምሕዳራት ዘን ክልተ ከተማታት እቲ ዝተመዛበለ ህዝቢ ምስ ኣባላት ፀጥታ መንግስቲ ኢትዮጵያ ምትሕብባር ከርእን ኣጋይሽ ዝመፅዎን ስድራ ቤታት ከዓ ኣብ ምምሕዳር ከይደን ከመዝግበኦም ፀዊዐን ኣለዋ። ኣብ መንጎ መንግስቲ ኢትዮጵያን ሓይልታት ትግራይን ዳግማይ ዝጀመረው ኩናት ናብቲ ቅድሚ 5 ዋርሕ ዝነበሮ ናብ ክልላት ኣምሓራን ዓፈርን ክልሕም ከም ዝኽእል ትንታነታት ይወሃቦ። ማሕበር ጋዜጠኛታት ሱዳን ኣብ ታሪክ ሃገር ናይ መጀመርያ ነፃ ምርጫ ብምክያድ መራሕቱ መሪጹ። ኣብ እዋን ስርዓት አልበሽር ማሕበር ጋዜጠኛታት ምንባሩ ዝፍለጥ እኳ እንተኾነ እቲ ኣብ ትሕቲ ጽላል ካልኦት ብርጊሳዊን ትካላት ዝሰርሕ ዝነበረ ማሕበር ምስ ስርዓት አልበሽር ንዝደናገጹ ጋዜጠኛታት ጥራይ ዝሓቆፈ ነይሩ። ምምስራት ናይ ዝብናጽነትን ርትዓውን ኣገባብ መራሕቱ ዝመረጸ ማሕበር ኣባላቱ ኣብ ምሕላው ጥራይ ዘይኮነ ወተሃደራዊ ስርዓት ኣብ ዘይበለየላ ሱዳን ኣብ ልዕሊ ፕረስ ዝግበር ጸቕጦን ክቃለስ ምዃኑ ካብቲ ሃገር ዝተፈነወ ዜና ኣመልኪቱ። 1164 ኣባላት ከም ዘለዎ ዝንገረሉ ማሕበር ጋዜጠኛታት ሱዳን ሰራሕተኛ ኣጃንስ ፍራንስ ፕረስ ንዝኾነ ሱዳናዊ ጋዜጠኛ ዓብዱልሞን አቡ ኢድሪስ ከም ኣቦ ወንበሩ መሪጽዎ። ምስ ስርዓት አልበሽር ዝደናገጹ ናይ ቀደም ኣባላት ማሕበር እቲ ቀዳማይ ከይፈረሰ ብኻልኣይ ሓድሽ ማሕበር ክትካየብሉን ብምባል ነቲ ምርጫ ደው ከብልዎ ጥርዓን ኣቕሪቦም ነይሮም። እንተኾነ እቲ ተጣበቕቲ መሰላትን ማሕበረሰብ ሕግን ዝተዓዘብዎ ምርጫ ነፃን ርትዓውን ብምንባሩ ብዓወት ከም ዝተዛዘመዮም ኣፍሊጦም። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣብ ጀርመን ከተማ ጊሰን በደሌት ለውጥ ዝተበተነ ፌስቲቫል ህግደፍ ዳግማይ ክካየድ ካብ ምምሕዳርታ ከተማ ፍቓድ ከም ዝረኸበ ተገሊጹ። ምምሕዳር ከተማ ጊሰን ኣብ ዝሃቦ መግለጺ እቲ ፌስቲቫል ህግደፍ ንቐዳም ዕለት 3 መስከረም ክካየድ ከም ዝኾነ ሓቢሩ። ኣመሓድር ጊሰን ኣሌክሳንደር ራይት ነቲ ብቆንስላዊ ጉዳያት ህግደፍ ዝተዳለወ በዓል ብፍሉይ ኣተኩሮ ብምርኣይ ክማልኡ ዝግብኦም ቅጥዕታት ተወሲኽዎ ምህላው ገሊጹ። بمسرت كابتا كتما ዝተመሓላለፈ ዜና ነቲ ኣብ ዕለት 20 ነሓሰ ዝተመደበ ፌስቲቫል ዘብርዓኑ መንእስያት ኣእማን ኣባትርን በላሕቲ ነገራትን ሒዞም መጺኦም ኣብ ልዕሊ ተሳተፍቲ ብዘውድቕዎ ሓደጋ 7 ፖሊስ ዝርከብዎም 33 ሰባት ከም ዝተሃርሙ ኣመልኪቱ። እቲ ኣዳራሽ ሃይማኖታዊ ይኹን ፖለቲካዊ እምነቱ ብዘይገድስ ንኹሉ ሰብ ክፉትዩ ዝብል መምርሒ ስለ ንኽተል ነዞም ደገፍቲ ህግደፍ በዓል ክገብሩሉ ፈቒድና ክብልዮም ኣመሓደርቲ እቲ ኣዳራሽ ዝገልጹ። ኣብዚ ናይ ቀዳም 3 መስከረም ዳግማይ ክካየድ ተመዲቡ ዘሎ ፌስቲቫል ህግደፍ ካብ ድሌቲ ለውጢ ተመሳሳሊ ተቃውሞ ክገጥሞን ምዃኑ ዛጊት ዝተሓበረ ነገር የለን። ህግደፍ ኣብ ወፃኢ ሃገራት ዝገብሮ ፌስቲቫላትን ሰሚናራትን ሓሓሊፉ ዕንቅፋት ከጋጥሞ እኳ እንተጸንሐ ከምዚ ናይ ዝሒዝናዮ ዘለና ዝሕይልን ዝተወደበን ተቃውሞ ክገጥሞ ናይ ፈለማ እዋን እዩ። بكاثوليكاويت بيتكريستيان كتمحدر ዝጸንሐት ቤት ትምህርቲ ቴክኒክ ሓጋዝ መንግስቲ ከም ዝሃገራ ካቶሊካውያን ምንጭታት ሓቢሮም። እታ ብኣሕዋት ክርስቲያን ላሳለ ክትመሓደር ዝጸንሐት ቤት ትምህርቲ ሕርሻን ቴክኒክን ብዕለት 23 ነሓሰ ኣብ ትሕቲ ቁጽጽር መንግስቲ ኤርትራ ከም ዝኣተወትዮም እቶም ምንጭታት ገሊጾም።
ኣባላት ጸጥታ መንግስቲ ኤርትራ ንኣመሓደርትን ኣባላትን ቤት ትምህርቲ ክሳብ መጀመርያ ወርሒ መስከረም ጥራይ ክጸንሑ ከም ዝሓበርዎም ዝገለጹ እቶም ምንጭታት እቲ ዝካየድ ዝነበረ ኩነታት ሰላም ስለ ዝኸልኦም ብእዋኖም መፍትሕ ረኪቦም ከም ዝወፁ ሓቢሮም ንልዕሊ 23 ዓመታት ኣብ ትሕቲ ላሳለግቲ መሓደር ጽንሐት ቤት ትምህርቲ ቴክኒክ ዓጋዝ ምስ ሕርሻ ዝተኣሳሰር ዓውዲ ፍልጠት ምክንኻንን ምፍራይን እንስሳታት ምዕቃብ ሓመድን ማይን ዝኣመሰሉ ስልጠናታት ክትብ ጸኒሓ ኣብዚ ዝሓለፈ ሒደት ዓመታት መንግስቲ ኤርትራ ኣብ ትሕቲ ካቶሊካዊት ቤተ ክርስቲያን ክመሓደራ ዝጸንሓ ልዕሊ 29 ትካላት ጥዕናን ብዝሒ ዘለዎም ቤት ትምህርትታትን መዋለ ህጻናትን ሃጊሩዮ እቲ መንግስቲ ኣብ ዝመጽእ ወርሒ እውን ኣብ ደቀ ምሓርን እትርከብ ቤት ትምህርቲ ቴክኒክ ዶንቦስኮ ኣብ ትሕቲ ቁጽጽሩ ከእትዋ መደብ ከም ዘለዎ ንምንጭታቱ ብምጥቃስ ካቶሊክ ሪፖርተር ዝተባህለ ማዕከን ዜና ኣመልኪቱ ቤት ትምህርቲ ቴክኒክ ዶንቦስኮ ደቀ ምሓረ ኣብ ጽላታት ህንጻ ሓጺን መካኒክን ጽርበት ዕንጸይትን ዝርከቦም ቴክኒካዊ ስልጠናታት ዓመታዊ ን160 ተምሃሮ ስልጠና እንዳሃበት ኣገልግሎት እትገብር ዘላ ቤት ትምህርቲ እያ መንግስቲ ኤርትራ ቅድም ኣቢሉ ዝሃገረን ኣብ ህዝባዊ ኣገልግሎት ልዑል ተራ ጻወታ ዝነበራ ቤት ትምህርትታትን ትካላት ጥዕናን መብዛሕትአን ካብ ኣገልግሎት ወጻኢ ኮይነን ዓንየን እተን ዝተረፋ ሒደት ከዓ ብዋሕዲ ቀረብ እንዳተሰቃያ ንስሙ ጥራይ ተኸፊተን ምህላውን ይፍለጥ ንኢትዮጵያ ዝውዕል እኽሊ ረድኤት ጽዒና ካብ ዩክሬን ዝተበገሰት ናይ ጽዕነት መርከብ ናብ ወደብ ጅቡቲ ኣትያ እታ ብሬቭ ኮማንደር ዝተሰሜት ብውድብ መግቢ ዓለም ዝተዓደገ 23,000 ቶን እኽሊ ዝጸዓነት መርከብ ብሰሉ 30 ናሓሰያ ጅቡቲ ኣትያ ራሻ ኣብ ልዕሊ ዩክሬን ወራር ካብ እትጅምር ናይ መጀመርያ ጽዕነት እኽሊ ዝሓዘት እዛ መርከብ ኣብ ኢትዮጵያ ብሰንኪ ዘሎ ኩናት ሓድሕድን ብሓፈሽኡ ከዓ ኣብ ምብራቕ ኣፍሪቃ ብሰንኪ ተኸሲቱ ዘሎ ደርቅን ዝተሃስየ ህዝቢ ኢትዮጵያ ዝውዕል ረድኤት ዝሓዘት እያ ኢትዮጵያ ኬንያን ሶማልን ኣብ ኣፋፌት ዓጸቦ ዝርከባ ሃገራት ቀርኒ ኣፍሪቃ ምዃነን ውድብ መግቢ ዓለም ኣቐዲሙ ኣፍሊጥዮ እንተኾነ ኣብ ኢትዮጵያ ዳግማይ ተወሊዑ ብሰንኪ ዘሎ ኩናት ኣብቲ ሃገር ክካየድ ዝጸንሐ ረድኤታዊ ንጥፈታት ደው ኢሉ ምህላው ውድብ ሕብራት ሃገራት ኣፍሊጡ ብፍላይቲ ብመስመር መጓዓዝያ ምድሪ ናብ ትግራይ ክባጻሕ ዝግብኦ ረድኤት ኣብ ክልል ኣምሓራ ብሰንኪ ዝካየድ ዘሎ ኩናት እቲ መንገድታት ብምዕጻው ንስርሖም ኣሸጋሪ ኮይኑ ከም ዘሎ ትካላት ረድኤት ሓቢሮም ካብ ዝሓለፈ ሰሙናት ሒዙ ናብ ትግራይ ዝጓዓዝ ዝነበረ ረድኤት ደው ከም ዘበለ ዝገልጹ ውድብ ሕብራት ሃገራት ነቲ ድሮ ትግራይ ኣትዩ ዘሎ ረድኤት ናብ ህዝቢ ኣብ ምክፍፋል ተሓጺሩ ክጸንሕ ምዃኑ ኣፍሊጡ እዚ ካብ ዩክሬን ዝተሸመተ 23,000 ቶን እኽሊ ረድኤት ብመጓዓዝያ ኣየር ድዩ ናብ ትግራይ ክበጽሕ ወይስ ካልእ ሜላ ክፍጠረሉ እዩ ንዝብል ሕቶ ውድብ መግቢ ዓለም ዝኾነ ምላሽ ኣይሃበሉን ምስ ሬድዮ ኤርና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ባሕቲ መስከረም መጅማር ብረታዊ ቃልሲ ህዝቢ ኤርትራ ኣብ መላእ ዓለም ብዝርከቡ ኤርትራውያን ተዘኪራ መጅማር ንሓርነታዊ ቃልሲ ዝፈለመት ባሕቲ መስከረም 1961 ህዝቢ ኤርትራ ን30 ዓመት ዘካየዶ ደማዊ ኩናት ዘረኣየ ተጻዋርነትን ዘይተጻዓድነትን ከምኡውን እምቢ ንመግዛእቲ ምባሉ ዝመስከረት ዕለት እውን እያ ህዝቢ ኤርትራ ክሳብ ሕጂ ካብ ኩናትን ወረውግእን ከም ዘይዓረፈ ዝፍለጥ ኮይኑ እቲ ኣላፋት ጀጋኑ ደቁ ወፊ ዝረኸቦ ናጽነቱ ሰላምን ቅሳነትን ስለ ዘይሃቦ ገና ቃልሱ ብዝተፈላለዩ መንገድታት ይቕጽል ኣሎ ክብሉ ፖለቲከኛታት ኤርትራ ይገልጹ ተኸታተልቲ ገዛእቲ ኢትዮጵያ ኣብ ልዕሊ ኤርትራ ንዝርእይዎ ዝነበሩ ምጽናት ህዝባን ህርፋን ጎበጣን መልክዑን ሜላ እንዳቐይሩ እምበር ሕጂ እውን ህዝቢ ኤርትራ ካብቲ ሓደጋ ኣይተገላገለን ዝብሉ ካልኦት ፖለቲከኛታት ብወገኖም ናይ ወለዶታት ቃልሲ ንናጽነት ኣብቂዑ ቃልሲ ንምትካል ዴሞክራሲያዊ መንግስቲ ብሓድሽ መንፈስ ክለዓል ይጽውዑ ፈላሚ ብረታዊ ቃልሲ ሓመድ ኢድሪስ ዓዋተ ኣብ ጎቦታት ኣዳል ድምፂ ቃልሲ ንሓርነት ድሕሪ ምቅልሑ ካብ ኩሉ ኩርናዓት ኤርትራ ዝመጹ መንእሰያት ናይቲ ዘበን ስለ ዝተጸንበርዎ ናብ ሓደ ብዓይነቱ ፍሉይ ዝኾነ ንሓርነት ተቓላሲ ሓይሊ ከም ዝተቐየረ መዛግብ ታሪኽ ኤርትራ ይሕብሩ ካብቲ እዋን ጀሚሩ ክሳብ ዛዕለት እዚኣ ካብ ኩናት ዘይተናገፈ ህዝቢ ኤርትራ ምስ ጎርባበቱ ብስኒትን ሰላምን ዝነብረላ ዴሞክራሲያዊት ሃገርን መንግስትን ኣብ ምምስራት ሓያል ቃልስን ሓድሽ ውዳብን ከም ዘድልዮ ይግለጽ ኣብ ሰሜናዊ ክፋል ኢትዮጵያ ዳግማይ ዝጀመረ ኩናት ብወገን ምዕራባዊ ሸነኽ ትግራይ ሓድሽ ግንባር ከም ዝተኸፍተ ብክልቲኦም ወገናት ዝተዋሃበ መግለጺ ኣመልኪቱ ሓይልታት ትግራይቲ ብወገን ከባቢ ደሴ ብሰራዊት መንግስቲ ዝጀመረ ኩናት ጸቕጥን ምፍጣር ዳ እምበር ቀንዲ ዕላማቲ መጥቃዕቲ ብወገን ምዕራብ ኩናት ንምኽፋት እዩ ክብሉ ኣቐዲሞም ክሲ ከም ዘቕረቡ ዝዝከር እዩ
ፈደራላዊ መንግስቲ ኢትዮጵያ ብወገኑ ብዘውፅኦ መግለጺ እቲ ብከባቢታት ወልቃይትን ምስ ሱዳን ዘዳውብ ከባቢታትን ዝጀመረ ኩናት ብሕወሓት ከም ዝወልዐ ከሲሱ ብኻልእ ወገን ናብ ረቡዕ 31 ናሓሰብ ዘውግሐ ለይቲ መንግስቲ ኢትዮጵያ ኣብ ከተማ መቐለ ደብዳብ ኣካይዱ ክብል ሕወሓት ከሲሱ ኣማሕዳሪ ሆስፒታል ዓይደር ክብሮም ገብረስላሴ ብማሕበራዊ መራኸቢታት ኣብ ዘርግሖ ጽሑፍ ብሰሉስ ለይቲ ኣብ ከባቢ ሆስፒታል መቐለ ደብዳብ ከም ዝተኻየደ መልኪቱ ወሃብ ቃል ሕወሓት ጌታቸው ረዳ ብወገኑ ኣብ ዘርግሖ ሓበሬታ እቲ ብሰብ ኣልቦ ነፈርቲ ተኻይዱ ዝበሎ ደብዳብ ኣብ ከተማ መቐለ ብውሕዱ ኣብ 3 ቦታታት ከም ዘጥቅዐ ገሊጹ ነዚ ደብዳብ ሰብ ኣልቦ ነፈርቲ ብዝምልከት እዚ ዜና ናብ ስቱድዮ ክሳብ ዝኣተወሉ እዋን ብወገን መንግስቲ ኢትዮጵያ ዝተዋበ መግለጺ የለን ብወገን ፈደራላዊ መንግስትን ሓይልታት ትግራይን ነዚ ዝካየድ ዘሎ ደማዊ ኩናት ይኹን ቁፅሪ ግዳያት ብዝምልከት ዝዋሃብ መግለጺታት ብሳልሳይ ኣካል ክረጋገጽ ኣይትኽእለን ዘሎ ሓድሽ ኣዛዚ ሰራዊት ኣሜሪካ ኣብ እዝ ኣፍሪቃ ኣብ ሶማል ናይ ስራሕ መብጻሕ ኣካይዱ ጀነራል ማይክል ላንግሊ ብሰሉስ 29 ናሓሰ ኣብ ከተማ ሞቃዲሾ ዝኣተወሉ ምስ ሚኒስትር ምክልኻል ሶማል ዓብዱልቃድር መሐመድ ኑር ብምርኻብ ብዛዕባ ምዕባይ ሓገዝ ኣሜሪካ ተመያይጡ ምምሕዳር ባይደን መንግስቲ ሶማል አንጻር አሸባብ ንዝገብሮ ውግእ ንምሕያል ተወሳኺ ሓገዝ ከበርክት ከም ዝኾነ እቲ ኣሜሪካዊ ጀነራል ገሊጹ ኣሜሪካ መላእ ኣፍሪቃ ፋሒሎም ዘለዉ ከባቢ 7,000 ሰራዊት ዝበዝሑ ካብኣቶም ኣብ ጅቡቲ ኣዋፊራ ትርከብ ፕሬዚደንት ነበር ዶናልድ ትራምፕ ሰራዊቱ ካብ ሶማል ክስሕብ ድሕሪ ዘመሓላለፎ ትእዛዝ ተራ ኣሜሪካ ኣብ ሶማል ስለያዊ ሓበሬታ ኣብ ምሃብን ሓሓሊፉ ዝካየድ ናይ ሰብ ኣልቦ ነፈርቲ መጥቃዕትን ተሓፂሩ ጸኒሑ ኣብዚ እዋን ዝግና ሰራዊት ኣሜሪካ በብቑሩብ ናብ ሶማሊ ምለሳሎ ዝብሉ ወተሃደራውያን ትንትንቲ ዝሓለፈ 2 ሳምንታት ኣብ ዞባ ሂራን ናይ ሶማል ምስ ኣሸባብ ኣብ ዝተኻየደ ኩናት ንሰራዊት መንግስቲ ሶማል ሙሉእ ድጋፍ ከም ዝሃቡ ይገልጹ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ሰራዊት ኤርትራን ኢትዮጵያን ብሓባር ብወገን ሰሜን ትግራይ ሓድሽ ግንባር ከፊቶም ክብሉ ሓይልታት ትግራይ ከሲሶም ወሃብ ቃል ህወሓት ጌታቸው ረዳ ኣብ ማሕበራዊ መራኸቢታት ኣብ ዝለኣኾ ጽሑፍ ናብ ኤርትራ ሰገረ ሰራዊት መንግስቲ ኢትዮጵያ ምስ ሰራዊት መንግስቲ ኤርትራ ብምውሃድ ብኸባቢታት ኣድያቦ ከቢድ መጥቃዕቲ ከፊቶም ክብል እዩ ከሲሱ እቲ ብሓሙስ ንኮ ከም ዝጀመረ ብህወሓት ዝተዋህበ መግለፂ ኩናት ዛጊት ብሳልሳይ ኣካል ኣይተሓበረን ዘሎ ብኻልእ ወገን እቲ ብወገን ምዕራብ ትግራይ ዝጀመረ ኩናት ንመነባብሮኦምን ሂወቶምን ኣስጋእ ኮይኑ ከም ዘሎ ኣብቲ ዶባት ዝነብሩ ሱዳናውያን ገሊጾም ምስ ኢትዮጵያ ዝዳወብ ከባቢታት ከተማ ሓምራ ደቡባዊ ምዕራብ ኣልራውያን ማይካድራ ከምኡውን ሰሜን ኣምሓራ ከባቢታት ዳንሻ ከቢድ ኩናት ናብ ዝካየደሉ ዞባ ተቐይሩ ስለ ዘሎ ብፍላይ ብክልቲኦም ወገናት ዝውንጨፍ ዘሎ ከቢድ ብረት ኣብ ዶባት ንዝነብር ህዝቢ ሱዳን እውን ብከቢድ ጸሊዎ ከም ዘሎ ይግለጽ ቤልጅየም ዝመደበሩ ኣህጉራዊ ማእከል ቅልውላው ኣብ ዝሃቦ መግለጺ ከምቲ ዝበሃል ዘሎ ሰራዊት መንግስቲ ኤርትራ ምስ ሰራዊት መንግስቲ ኢትዮጵያ ብሓባር ብሰሜን ትግራይ ሓድሽ ግንባር እንተኸፊቶም ምስቲ ኣብ ሰሜን ኣምሓራ ዝእከብ ዘሎ ሰራዊት ኢትዮጵያ ደሚርካ እንተሪኢኻዮ ንመላእቲ ዞባ ናይ ኩናት ዞባ ክቅይሮ ዓብ ተኽእሎ ኣሎ ክብል ገሊጾ ኣብ ሰሜናዊ ክፋል ኢትዮጵያ ዝርከብ ህዝቢ ካብ ደርቂ ሓሊፉ ዓፀቦን ጸላሊዎሎ ኣብ ዝበሃለሉ ዘሎ እዋን እዩ ኣብቲ ከባቢ ሓድሽ ኩናት ተወሊዕ ዘሎ ብምኽንያት ዝካየድ ዘሎ ኩናት ኣህጉራውያን ትካላት ረድኤት ኣብ ትግራይ ገብሮ ዝጸንሓ ንጥፈታት ደው ኣቢለን ኣለዋ ሕቡራት መንግስታት ኣሜሪካ ድሕሪ 26 ዓመታት ንፈለማ እዋን ኣብ ሱዳን ሓድሽ ኣምባሳደር መዚዛ ኣምባሳደር ጆን ጎድፍሪ ብዕለት 1 መስከረም ወረቐት ስርሑ ንጀነራል ዓብደልፈታሕ አልቡርሃን ኣብ ዘረከበሉ ምስ መንግስትን ህዝብን ሱዳን ኣበርቲዑ ክሰርሕ ምዃኑ ቃል ኣትዩ ንሱ ብተወሳኺ ብጀነራል አልቡርሃን ዝምራሕ ወተሃደራዊ ጉጅለ ሰላማዊ ምስጋር ስልጣን ናብ ሲቪላዊ መንግስቲ ንኽገብር ሓገዙ ኸበርክት ምዃኑ ገሊጹ ወተሃደራዊ ክዳን ለቢሱ ነቲ ኣምባሳደር ዝተቐበሎ ጀነራል አልቡርሃን ብወገኑ ፖለቲካውያን ሓይልታት ድልዋት ኣብ ዝኾኑሉ እዋን ስልጣን ናብ ሲቪላዊ ምምሕዳር ከረክብ ድልዋ ኣሎ ኺሎ ህዝቢ ሱዳን ዘቕርቦ ዘሎ ጠለብ ክትግበር ኣለዎ ዝብል ጆን ጎድፍሪ ሕልሚ ናጽነት ሰላምን ፍትሕን ተግባራዊ ክኸውን ክጽዕር ኢሉ ወተሃደራዊ ጉጅለ ሱዳን ብዕልዋ ስልጣን ምስ ሓዘ ምዕራባውያን ሃገራትን ኣህጉራውያን ትካላት ፋይናንስን ንሱዳን ክህብዎ ዝመደቡ ብቢልዮናት ዝግመት ፋይናንሳዊ ሓገዝ ደው ኢሉ ዘሎ ውድብ ሕቡራት ሃገራት ኮነ ኣሜሪካ ምስ ወተሃደራዊ ጉጅለ ሱዳን ርክብ ኣብ ዘካይድሉ እዋን ሰላማዊ ሰልፊ ካብ ምግባር ዘይዕረፈ ዘሎ ህዝቢ ሱዳን ተኻሒድና ዝብል ድምፂ ከስምዕ ጸኒሕዮ
ጥሩፍ ጉጅለ አልሸባብ ኣብ ማእከላይ ሶማል ከባቢታት ሂራንን ጋልጋዱድን መጥቃዕቲ ከፊቱ እቲ ብ31 ነሓሰ ጀሚሩ ሓሙስ ሓደ መስከረሙን ዝቐጸለው ኩናት አልሸባብ ኣቐዲሙ ብመንግስቲ ተታሒዙ ዝጸንሐ ሓያሎ ከባቢታት ከም ዝተቆጻጸረ ካብቲ ከባቢ ዝተመሓላለፈ ዜና ኣመልኪቱ ብፍላይ ኣብ ከባቢታት ማርሳማገ ኣቐዲሙ ብምልሻታት ከባቢ ክሕሎ ዝጸንሐ ኮይኑ አልሸባብ ኣብ ዝኣተውሉ እዋን ንህዝቢ ኣገልግሎት ዝህቡ ትካላት ከም ዘዕነወ ተሓቢሩ አልሸባብ ካብቲ ቅድሚ ሕጂ ተጸሪጉ ወፂሉ ዝነበረ ከባቢታት በብቁሩብ ይምለስ ከም ዘሎ ኣብ ዝግለጸሉ ዘሎ እዋን ላዕለዋይ ኣዛዚ ሰራዊት ኣሜሪካ እዚ ምብራቕ ኣፍሪቃ ምስ ፕሬዚደንት ሶማል ኣብ ዝሓለፉ መዓልታት ኣብ ዘካየዶ ርክብ ምዝራቡ ይዝከር ተመሳሳሊ ርክባት ኣዘዝቲ ሰራዊት ዓቃብ ሰላም ሕብረት ኣፍሪቃውን ምስ ኣዘዝቲ ሰራዊት ሶማል ክዘራረቡ ቀንዮም ሬድዮ ኤረና ዝኸበርኩም ሰማዕትና ንሎሚ ተዳልዩ ዝነበረ ሓፈሻዊ መደባትና ኣብ ዝፈጺምና ኣለና ፈነወ ሬድዮ ኤረና ብመርባት ሓበሬታን ሳተላይትን ን24 ሰዓት ቀጻልዮ